أب منغو سعودي عربيان أم منغو عرب إمريتن يونايتد عرب إمريتن زقبر زولو نحنح ويكا منغو انزولو زي مكر داوسي نتي كرنا أفريكا كحمو سوديو بصرون نتنا حجي زولو وقئن وروقئن زبهال زولو دليتات كيح بحري عسب وزته قلقل زبهال زولو قدستراتو من قليو نسودخ يزول أمنا إلو ما عند قداي بستوسنا مت أنا مالتيو اتو نابلنا كان دهسوسا كنفتنينا نايلو ما عند حستو خوينو سلازولون أرست زيانا ناي عالم خوينو سلازولون كتسمعوا إخوان مالتيو قصلا بيلو دونالد ترامب زولو زربا أقرام خوينو اللهم نيران كابي تبقيسو خد كعا كم زغل نقرا من قدو أنفيتن دي زولو بصرون كعا بزعبا نحنا قدم حجي نبريا نبرا ديوم ويس حنق اللي تيزبوهالو أرست قديات لو ما عندي أفو كفيتولن مجمريا قزيون بزعازم قديات زي أتم هزبي تزاربي لنيو ويكا تقديد إيك زاروم يزبل قدايو لما عنتون بعلاو مالتي ويكا بقلع مجلس يهبول الله بتعام خد قرم يخم أما نقول تقرأي أتن كلته زلوا حيلتات حجون بوتت يخد الله مالتيو أتوم قال أبو وج كنساته فلنا وتواجي خيو لو تخمت زغل عود كمت زغل أنت نعنا ديوم زبلو قالوا توم قالت كا ولا مسحوحات كوي ناس قدفوا منا وج نورد مرعين خدن زبل كلتا شنخات كم زلون كوف أبيلنا حجنا متئنا لنا أمنا إلو ما عند قداي أما نقول سلطنا أما نقول هاي لدبيت نزلون كم أمالتيو أقرب أبيلنا ويرحق أبيلنا خنزار باللعينا نز channel زي حدش تنحرد أخوينكم نسخاتكم سبسكرايب بمقبار أبالاتكم ويل نبارات اندي حرد أخوينكم هانات أي رئيتو تصحفوا لي سبات علو نابتهم هانات أي رئيتو تصحفوا لي سبات يحيزكم كايد مالتيو فلات أي تبل أملاخيو زفلت مبركة من دا أخفلت بصرو قبر سلاسي سمعون زهابني رئيتو ايو بصرو فلات يبهال لخيو فلات يبهال النور ايو نعم لاخي قديم كا يقول نجر أنا بصرو فلات أيبلكم فلات تبلي بصرو بزخوني ياخذ من قدي أنا اللي على أملاخي انتي الكاسي تعبيت طرح زي كونه تعبيت انديو تتعبيت زي خاطا ايو ودقت اندي زقدم فلات زبله خايلن بصرو بستوسنه نجر أنس يفتنا لخو مكر لخو ينبب لخو يزبلكم مالتي فلات فلات فلتت فلات زي ما فلات زفلت يفلات زي أتحصر زبلت ساينس مالتي أشي قريمات الناس اللي زخونت يا تاريتو أين خعون زبل channel قديفنا كاكو أين كون ديو أين خعون زبل channel قديفنا كاكو زبل نايما كنا نحش رئيتو إيو ويل أين خعون زبل channel أي ترد أنن جن بأقباب وندحرد أصحيف كيا موكي حاوي مالتيو كم بحدش تمليسا كترد أن تخيلها مالتيو ويل أوكي أي تنكو الزبل قريفنا قادي وكان دحر خدقرف ولا لكم channel باي ذوي أي تقدد قدف وإخم تأمرات ولدي لايك جرلي الحج مالتيو يغني اللي تامي تغل حقوس سلام كما يسور كايب بتخ أنتم سبات إذا وديتم صدرا زربن زي زربن توم صدروسي زربن زي زربن كي نقرو قديهم معبيهمو نسألت أنا كركب يلوس نوري زي فلت نورا ما عندهم سبات قدفوا هزبي أي تخفوا مس هزبي أي تبأسونا زبل رئيته يزلوا هو مس هزبي متنخف مس هزبي موزاي بهزبي قلنا مسلكا زي كونه بهالهزبي تجاسيسكا ويكا تتصاريفكا منبر اتناعيشنت منጭን يكبراتن فتواتن دقيمة زنقركم هزبي مصرف نعيشنت منጭ مخانو نقرا منقد يكحبر زدل مالتيو زي ايون كنقركم زدلي قصلا بلا خيدي KLM 9872 سلام إلنا الله لايكا غير لي له مالتي KLM ويقا غيرات اللي يلا بتعم كل جزئي معز قدي لايك غير ولا نز فيديو مالتيو زيهم كلهم نايلو معنتي رئيتو زهابوني مالتيو ناب نايلو معنتي فيديو حيزكم كسغري ام نايلو معنتي فيديو كابزعللو وقعتاتن علالاتن كا غلغليهم نقدميت اندا دحسسنا يمكن كيدنا let's go سناي مكتتالي زبل ازي ديليان بيجي زبال ديليان كا كلهم مالتيو تفلط ويهم ازي فلط زخونه تيك تاكريو ويكا حدش حبريتاتات بمحابيس فلط ويل is saying that the world now has 10 days for Iran to either make a deal or else, quote, bad things will happen. And here's the thing, it seems that واي اتي وعل كتقبر اللوا انت زي كوينو جن زتوسنا ساتلايتات زوصروا والله ابو زرعي والله مالتي عبيت مراخب زوصروا والله ابينا خنتقع جلز والله ناي إيران مرحي آياتولا كامي بتمساساليكم نافكر إزركب نساتهم نعنا نيران كنت حيلهم مركب حيزهم يموتون حنا كمي قرنا نتا مركب أبتزلات تخم نتحلا
ንፈልጥ ኢና ወዘተ ዝብል እውን ኣሎ ማለት እዩ ሕጂ ዝፈኸራታት እዚ በአና ገጽውን ዝርአ ስለ ዝኾነ ጠቃሚ ኣዝዩ ኣይኮነን ብጣዕሚ ኣዝዩ እውን ሓደገኛ ዝኾነ ፈኸራታት እዩ ግን ካብዚ ተበጊሰ ኸጥቃዕ ክብል እዩ ዶናልድ ትራምፕ ሓሳቡ ገሊጹ ዘሎ ማለት እዩ ንሱ እውን እቲ ቀዳማይ ንኢራን ዘጥቃዕሉ ቦታ ኢሉ ዝጸውዖ መንገዲ እዚ እዩ and they've also carried out a number of military drills of their own ስለዚ እዚ ካብ ጽሒፍዎ ዘሎ ከምበወልኩም ኣዝዩ ዝገርም ነገር ናይ ዶናልድ ትራምፕ ጽሒፍዎ ዘሎ ግን ከዓ ካብቲ ዲያጎ ጋርሲያ ዝበሃል ከባቢ ኣብ ውቅያኖስ ህንዲ ዝርከብን ከምኡውን ካብቲ RAF ዝበሃል ኤርፎርድ ዝበሃል ማለት እዩ ካብቲ ኣብ ኢንግላንድ ዝርከብ ወይ ከዓ ኣብ ዓዲ እንግሊዝ ዝርከብን ቦታታት ተበጊስና ኢና ክንወዓ ወይ ከዓ ክንሃርማ ንኢራን ዝብል ፈኸሩኡ ጽሒፎሎ ማለት እዩ ዶናልድ ትራምፕ እዚ ጥራሕ ኣይኮነን ናይ ዶናልድ ትራምፕ ኣዝዩ ገራሚ ዝገብሮ ክቡራትን ፍትዋትን ኣብቲ ናይ ሎሚ ዓንቲ ቪድዮ ተሪኢኹሞ እዚ ኣለዎ ተዘረባዚ ሕጂ ከመይ ኢሉ ጽሒፍዎ እንታይ ኮን ኢሉ ገለልኩም ተሓሲብኩም based on the tremendous interest shown I will be directing the secretary of war ነትናይ መምርሒ secretary ናይ ዋርሲ ከምዚ ዝብል መምርሒ ክህቦ እየ እዚ ከዓ tremendous interest shown በቲ ብጣዕሚ ቀልጦፍ ዝኾነ ጠለብ ማለት እዩ ወይ ከዓ ድልየታት ተበጊሰ እየ ከምኡ ዝብሎ ዘለኹ ካብቶም ካልኦት እውን relevant department and agencies ዝብሎም department ዝብሎም ካልኦት ምስቲ ናይ መሪሕነት ኩናትን ምስኡ ተታሒዙ ዘሎ ናይ ጸጥታ አካልን ከም ዝተፈላለዩ ኤጀንሲታትን ዲፓርትመንታትን ውግእ ማለት እዩ ሕድሕድ ክፍላት ውግእ ማለት እዩ ነዚኦም ኩሎም ክነግሮም እንታይ ክገብሩ ማለት እዩ to begin the process of identifying and releasing government files related to ከመይ ንምንታይ ንናይ መንግስቲ ፋይላት አለው ቶም ፋይላት ከእንታይ ዝሓዙ መስልኩም ብዛዕባ ኤሊየን ንመጀመሪያ ግዜ ተዘሪባ ይፈልጥን ምሽ ብዛዕባ ኤሊየን ማለት just ኣብዚ መሬት እዚ ኣለውዶ የለውን ዝብሃሉ ፍጡራት እዮም ባዕድና ብዙሓት ሰባት ዞም ኤሊየንስ ዝብሃሉ ዘይረአዩ ሕቡኣት ፍጥረታት እዮም ኢሎም ዝግምትዎም እዮም ከም በዓል ብልሙድ ጻዋዓ ደቅ ሕድርትና ዛርቲ ወዘተ ገለልና ንጽውዕን ሰይጣን ባዕሉ ማለት እዩ ኣብ ባሕር ዝነበር ደባስ ወዘተ ገለ ዝብሃሉ ቃላት ንጽውዒና ከም ሕብረተሰብ ብዛዕባ እዚ ዝምልከት ግን ከዛረብየ ማለት ሪሊዝ ገብሩ ነዚኦም ሪሌትድ ዝኾኑ ምዚኦም ዝተሓዙ ፋይላት ክልቀቁ ክገብር ይኽብል ይገልጹ ዘሎ እዚ ኣብ ዝሓለፈ እዋን ንባራክ ኦባማ ኣብ ዝኾነ ሾው ተሓቲቱ ነይሩ እንታይ ዝብል እዩ ዞም ኤሊየን ዝብሃሉ ኣለው ደሎም ኣለው እዮም ግን ኣብቲ ናይ ኣሜሪካ ዝኾነ ይኹን ቦታታት ኣብ መጽናዕታት ክፋላቱን ገለገለን ክህሉ ኣብኡ የለውን እዮም ኣይረኣኹን ግን ከም ዘለው ኣረጋጊጽ ይፈልጥ ዝብል ዘረባ ህዋቤ ዳሪዎም ብጣዕሚ ኣዝዩ ዝገርም እዩ ንሱ ጥራሕ ግን ኣይኮነን not only alien ብዛዕባ ኤክስትራ ተሪስትሪያል ላይፍ ዝበሃል ኤክስትራ ተሪስትሪያል ላይፍ ማለት እንታይ ማለት እዩ ሕጂ ንሕና ንርከብ ኣብ ሰለስተ ዳይሜንሽናል ዓለም ኢና ንርከብ 3D ወርልድ ዝበሃል ንርከብ እዚ ማለት እዚ ንቁመት ንጎድኒ ንዕምቆት ንታሕቲ ማለት እዩ ዜድ ኣክሲስ ማለት እዩ ወይ ከዓ ብዙሓት ከም ዝገልጽዎ እንድሕር ዳ ኮይኑ ፓስት ፊውቸር ፕሬዘንት ብዝብል ገለ ይገልጽዎ ማለት እዩ ኮኦርዲኔት እዚ ኮኦርዲኔት ስፓሻል ኮኦርዲኔት ማለት እንተኮይኑ ከዓ ዜድ ዋይ ኣክሲስ ብዛዕባ ናይ ስፔስ ማለት እዩ ራብዓይ ዳይሜንሽን ዝበሃል ከዓ ታይም ከም መበል ራብዓይ ኮኦርዲኔት ቲን ተወሲኽና ማለት እዩ ሕጂ ኤክስትራ ተሪስትሪያል ላይፍ ዝበሃል ማለት ካብቶም ዝነገረኩም ዘለኹ ቀጽሉ ካብዞም ዳይሜንሽናት እዚኣቶም ካብተን ንሕና ንነብረሉ ኣክሰስ ዝግበር ዓለም ብሓሳብ ክንወጽሖም ንኽእሎም ዓለማት ኤክስትራ ተሪስትሪያል ዝበሃሉ ወርልታት ኣብኦም ዘለው ህይወታውያን ዘይኮኑን ወዘተ ገለመለ እንታይ ከም ዘለው መናፍስቲ ይኹን ገለመለ ብዛዕባ እዚኦም ዝምልከትውን ዝሓዘ ዶክመንት ብምልኡ ክለቁ ዝክብል ሓበሬቱ ገሊጹ ዘሎ ንሱ ጥራሕ ኣይኮነን undefined flying object UFO ከም ኦኻ unidentified aerial pneumonia ማለት ውቅዒት ሳምባ ምችልና ባዕድና ንገልጾ ወይ ከዓ ሕማም ሳምቡቕ ምስኡ ተታሒዙ እቲ ኒሞኒያ ዝበሃል ማለት እዩ unidentified aerial pneumonia ማለት ኣብ ኤር ዝርከብ ዝተበተነ ባዮሎጂካል ትሕዝቶ ዘለዎ ነገር ማለት እዩ ሕማም ዘምጽኡ ተሐዋስያን ብፍላይ ከዓ እቲ ኒሞኖኮኮስ ዝበሃል ንሓቂ ነዚ ኒሞኒያ ዝበሃል ነገር ዘበግሶ ግን ምስኡ ዝተታሓዘ ኤሪያል ኒሞኒያ ኣብ ኣየርሲ ሕማማት ከም ዘለው ካልኦት ከዓ undefined flying object the UFO ማለት እዚኣቶም ሲ
استفلا الشيبات كم زي ديسك شيبس كوينهم مبزحت جزيريهم تكونكم على فيلم تتاب جل له زيهم بملؤهم بزياتهم مثلا عتستجبر زخون يكون دوكيمنت بمل وات ايفر ريليز كجبر كلو قوي كبل اقرمنا له مالتي نحنا مودعته جن ينتايل ولو قاد بلس امريكا يلو جي بي اي يلو له مالتي قرم زخون حبريتاي ويل عدنا كم زي بالحبريتاي موص يزلم منغستي اثيوبيا نتصنح ገንዘብ كقيرو እዩ زبل مبل ካልኣይ ዝተሰርሐ ዜና እዩ እቲ ገንዘብ ከም በሓድሽ ክሕተም እዩ ሕትመት ናይቲ ገንዘብ ኣብ ሲንጋፖርን ካልኦት ከባቢታት እንደተሓተመ እኳ ተጸንሐ ሕጂ ግን ብምክልኻል ሓይሊ ሰራዊት ኢትዮጵያ ሕታማ ገንዘብ ክካየድ ከም ምዃኑ ይሕበር ኣሎ ማለት እዩ ወይ ከዓ ብናቱ ቁጽጽር እስኪ እንታይ ማለት እዩ ክንሪኦ ኢና ኢትዮጵያ ገንዘብ ክትሕትም እያ ቀዳማይ ሚኒስትር አብይ አህመድ ና ኢትዮጵያ ገንዘብ ሰራዊት መከልኻል ክሕተም ትእዛዝ ከም ዝሃቡ ተፈሊጡ ቀዳማይ ሚኒስትር አብይ አህመድ ና ኢትዮጵያ ገንዘብ ኣብ 2013 መጀመርታ ከም ዝቀይርዎ ዝፍለጥ እዩ እዚ ገንዘብ ንምሕታም ድማ ብዙሕ ዶላራት ወፃኢ ብምግባር ኣብ ቻይና ሲንጋፖርን እናተሓተመ ነይሩ ነሸፍ ወፃኢ ንምንካይ ድማ ቀዳማይ ሚኒስትር አብይ አህመድ ኣብ ውሽጢ ዓዲ በሚኒስትር መከልኻል ኢትዮጵያ ክሕተም ትእዛዝ ከም ዝሃቡ صبغيهم حجي أبزي قدات كم زرع زلنا نحرد أخوينهم نقفة بريس كأتايب لالو فرح مشرفت بزبل صحيف وزلهم كم زي غبلي قليس وزلهم أب هزان بشاشة نغبلي قليس و نسراويت مكل خال هاجرن العلوات مرحة تابز ملكات حدش ما برح كم زم حلال فتو قليسو كم زم حلال فو مالت هزان الكاسي أنتم اتمام رحي عوشت نوت أنزلو بدوهات تزعلم أيو أبزور يا رئيس ختام عدي سواز الرئيس زلو من قصاصات عتقاتنا معجاز زخون عين السقات كيف الترن سراويت مكل خال أبزل على الدلونة تنخلون عزيزهم أبدو واو كابت استرأيو من أبدو واوي كابت استرأيو من قصاصات كا أو إن هاللو مالتي بحيل درون تخاطت على مكل خال دبراب نخجورو ما مرحتوها هاي والله أبستفعل له كتماتات كل عال نزخلوه هزبا وتقاومتات نمكان حيل دات تاخ حجي أدلاي مدلوات كجورون قاليس أمال له زبلي حجي أنت عينت تقاومتات كبقص يقولوا أي تفلتن زاجد كسحبي تفلت أنا قريلا جن كمتي نصوص بلو زول نحرد أخوينو اليوم حرجين زخونو أكايداتات كله خمس خولون بتماسسالون سجاتات كله خمس خولون يجلس الله مالتيو كابا يوم زوم صوت حبريت هذه منشي أي تقصون يوم نساتهم نحنا جن تقصني ولا نساتهم يوم تزاريو مزلو ويلكم زين جرم عبالتات الله يبرنا الله مالتيو كتلا بلا زي سبزي أنا بعلول بقولكوا يفلطني جن علول كادرة كلتشين 10 سنة بيت حبيب خان يركبلو ويبلنا الله نزا فيديو زل أخا سب قريت زل أخا أبيت حبيب خمس نبرة نحنا بوزح فلتنا يون جن بتي بلا بزي زي سبزي زول زول زرب أخا كان سمعنا مالتي داعم ما يجوز هاي الفصيم نايتهم استسو بسقطنا دقنا يتاتنا عسمة المقابر كرخصو جن عين فقدهم لمن إلنا قال إن أتولو بعل علت كخون بزقات أمي ساوعتي يقرب قالت استيلمنا صبغ حجي زي طيب داغماي كو جينوسايد نخوجلنا نايتوم زتسوؤو نمرخاس عصمتي مقابرو من نمرخاس كنمصينا انتيلوم نعاتاتهم حدرا خنعبر اين دلنا يله زبعل زي نز مسرت زي بزي خطرود اني حسابي يغلص يبلالو قدم يلن زن ولا تزاريون زنبرا زربا جن بهم اخردو خم زي خلا يو زرد مالت ايه او ان هلوا قلت ابيلنا كنسمعكم تناي قدم حجي نبر زربا حزب تግራይ ወዘኛ ኮነ ኢልና ኸድና ዘለለው ቢሮ በቆሳ ነው ጣ ለቢሮ አንቢሮ ሐውዶም ማናቱር መስልጠኒሶም ካልአይ ንቃለሲና ካልአይና ንቃለስ ማለት ዘመዘ ዲሞክራሲ ያአክል ውልናለው ያአኽረና እንደገና ድማ አብርትና ከሆነስ ለተረፉ ተዓጠቁ መንከታ አገልግሎ መንከታ ህዝማ በዚህ ነው ይዶ سدرا سوات 1 مليون دينارنا هذا 50 مليون دخلنا هزما بحد قشتكوا 50 مليون كم لينا هزما تاع برتا لينا مسانا دنيوي سري حمد دنيوي وسط مقلنا بانينا اليوم حراي እዚ ጉዳይ እዚ ከም ዘለዎ እዩ ቅጽለ ቢላ ክንሪኦ ከለና ግን ኣብቲ ናይሎ ማዓንቲ ዘሎ ካሊ ወግዒ ሒዘኩም ዝኸይድ ወይ ከና ብሓበሬታ ሒዘኩም ከርከለኹም ሓደ ጉዳይ እዩ ዘሎ እቲ ጉዳይ እዚ ከዓ نويزورو كيريا إبراهيم زتزارب أزربان وزح حسابات يو أقطعوهم نسن نتاين زبلا مس حزب تجراي مس كالوت حيلتات ويك أمسنا يدق حيلتات كويلو نإثيوبيا وجيول زفلت تاريخ يولون زين دحر أجرنا لما تسلم تاريخ كن صحفينا زبل ويكا تسلم تاريخ صحيف زي فلت حزب ينخبلا جليس أنا الله نزيخا بوز حسب تقطعوا ويكا حساب جليس إلا الله
كري إبراهيم كمزي إيو كتب الجليس أتزلى على تيو تقداي سمعوا إخهم بزحت سبات كأتقايموا ما أمزلوا زيو نعتاد صحف ملئو أتحزب بالآخر إخر لغن كمزي إزول مالتيو حزب تجري ناي ما أدي كينات كيكون ويكا عودو كينات كيكون كتنقل يقبع خبلا جليس أنا الله كما يجرى إن أخن تنقل زبل حسب يبلان مالتيو نساون بزعبا انت اي زخون زلو افلوط خمزي بالله يعني اصبيقن عند عديعن كنغركم زدلي مغنياتو اتزبحال زلو غداي كابزي زتبغس ايو اتو خوينات ايدلنيو كبل كلخو انا بعلامه ايكم زبل زلو ويل نمنتايكم الكان تحردا لكم استوسنه غلا حبريتات كبكم ازو خوينات زي كابتي بعل بي بي سي لو عنتي كالوتن بي بي سي تغرينيان كالوتن مالتيو أزيو حدا جينا أيو مالتون نقرن أفريقيا سينا حمس مساك أتواي خليو يلوم تزاريهم مزلو قداي سعود عربن قداي حبرات عرب إمارات بزملكة مالتي يخنا قرأكم زياتن زين عدتها زياتن أزيو أفلا لا يزفتر كلت قدايات اللون كم زي بإيدي ملكة غير لكم زلو زي عند زي خلتي مالتيو أفلا لا كم زلو إذا عند زين أتي قصيلو زلو عند مالت كم زتريو زلو خماوي زلو أفلا لا كم زلو إخنا قرأكم زدل مالتيو سعود عرب أب عشرة سلاسة نايب على زخون رأي اللواء مالتيو حبرات عرب إمريت ويك أيو أيو نايب على زخون إعلام اللواء أتم أخل سرحن ويك أتي إيكونومي هابز بهار مالتيو كغيرو يدلي عين حجي سعود عرب برياد كجبر إيه أتبل رياد سي تزعبيت كتمان تاز معبلت كجبر إيه بمبالون نستفلا لي أو دبي زركوا سبحفتي أنت خوين أنت وين نابرياد نعو أنت زي كوين جن مس منجست زلكم وعلاتن كالوت نجاراتن كسحبية بمبال دارجا اتناي دبي زنبره زول نغدي نمسراق زعلمت يمثل حورات عرب امريت دبي بزلا تخت قصل ايو زدل مالتيو بتقلالا تناي قطبن اتاون حرد ارينايو سعود عرب بندادي اتم حدر حورات عرب امريت كن بنغدي اتم حدر مالتيو سلازي يمن اب يمن زلون ملكتها بطعم ازيو فلليات الحجي ازي نغرات ازي نفالالين كيدي مالتيو نحنحات كفطرو غيريو حنت هاجر صنع زخونه دوب زلوا ويكا استراغع دوبات زلوا كتكون يعتدليا مالتي سعود عرب اتا عرب امريت جن بخالوت بيلكا دوواوي كفالنا يمن كتحزل لك زولي بخالوت بروكسيز بهالو مالتي مبل سالساي وغن غير تقواصري اتدلي سودان كا بوتادراوي كتم حادر ويكا اختراغع تدلي ايا سعود عرب مالتي سودان ابو خمزه اتوت فلطيهم عرب إمريت كأبته مساسالي RSF زبالو أفت برلمان زلوي كافتي برلمان مالتيو كتم حدرن زوم وتدراوي حيلة هذا كونسي بتوم حدا زلو بت برلمانتري كم حدرو يدلوا من مالتيو ندادي رينا إن ندادي واجا ندادي مكوتس أرواجا من تان كلو ويكأت تقلب من تان كتقوا صرو مهرتي قنسيه لأيها سعود عرب مالتي مهرتس قنس على نمنتاي تولو خوتس يولون برودكشن قنس قلا على وعيلا واغان مقود صار مالتي خطقاصر حبرات عرب امريت جن اتاوي مخعبات سلا زخونه دليتاوي قا مور كاب فلاي مالتي نتي حدشتي ناي دواي قرص زلو بعالتيهم ان او ام زبالو كا نايوم غل زبالالهم ابزي اتوم كا انا حبرات عرب امريت ندوبا يوم كوم زغبروا زلو اتاو خنخ عبد انتخوينا تمهرت نايت ندادي كوس خالو زبل حسابهم يوم امطيوم زلو حجي از غداي زي نكلتيهم عدتات ازين تفاخرت خونان بفلاي كا كل دوار زحتل زخونه زحل وقعت እንዳካيده انزركبا نساتن زغبرو زلوا وقعت كا اب كالوت صلوا كفطر كخلالو بزبلين تحميسن زلوا مالتي طقلالا تا سعود عرب تبهال نتخبابي اني ازقوا صرو كمزي عبي حاو زغبرو كومو اني الى اتحسب نتي ناي اسلامو محدرا بتعدتات زلوون انتخونه بطقلالا مالتيو اني اخقوا صرو زلني بفلاي كامس بعل اسرائيل انجلز امسلو خا بزح ابنحن حيازلا مالتي عرب امريت اندحرد بانصارو يا دما مس اسرائيل زلوا نغراتون سممعات الله وايو بتسممعات بيلا مالتي كت كيد تدليا محزنتون كتفطر تدليا ناي نغدي ماخلون كتكون تدليا ازو كل خناتات صاحبون زجمرو زلوا وق اسلالفا بطعمي قيرو ولا غصو مالتي سلازي بعل سعود عرب كم زنغركم مستوم RSF زبالو مستوم وتحدرات كونو خلو اتوم بعل عرب امريت كا مستوم RSF زبالو دا واغو نعاتهم خا دا مول غلا زحمو يزلو ولا اونم تساتفهم زلو حجي اثيوبياون او كم زاتوت تزريو نيرو اتراون اندايركت لو خم زلا يفلطيو مالتو سلازن عدتات زياتن نتي قطنن حجون بتماساسالي ناتاتن ربحه كنخبر نواغا خم زلنا
እዩ ክነግረኩም ደልየ ኣብዚ ሓለፈ እዋን ድሕር ዳ ኣስተውዒልኩም ለኮይንኩም ብደንቢ ወዲ ጠባውን እግረ መንገዱ ነዚ ጉዳይ እዚ ትንክፋቢልዎ ነይሩ ወይ ከዓ ጠለባት ናይ ዓረብ ኤሚሬት ይኹኑ ካልኦትን ገለመለታትን ድሕር ዳ ካባና ክብል ኮይኑ በተን ዓረብ ኤሚሬትን ብስዑድ ዓረብን ዝምወል ዓድታት በብጎን ኮይነ ዘዋገአን ዘሎ ዓድታት እዩ ማለት እዚ ግልጽ ንኾነሉ ንሰብየ ከምዚ ገይረ ዕሙቕ ብዝበለ መንገዲ ዘረድኦ ዘለኹ ማለት እዩ እቲ ውግእ እውን በዚ ድራይቭ ዝተገብረ እዩ ኣጸቢቕና ክንፈልጦ ማለት እዩ ነዊሕ ርሕቐቱ ካብዚ ዝተበገሰ እዩ እዚኦም ዘይፈልጥዎ በዓል ኣሕዋትና ከዓ ኣብቲ ነንባዕላቶም ሓተኽ ክበሃል እዮም ገና ብስሩን ክጻረፉሉ እዮም ሃይሊ ሽዋይ ሸገመፁ ኣሎ ተመችዋ ዲ ነይሩ ንሕና እኮ ክፋእ በፂሑ ዋይልና ኢና ተኣሲራ ጥራሕተ ይኮነስ ባጫ በዲልዋ ሸዊድዋ ሓቅ እንዲ ባጫ በዲልዋ ኣብኣ ዘውፅሖ ግፍዒ ትክክል ኣይኮነን ተመችዋ ዲ ኒ ሃይ ገይርዋኒ ንሕና ኮይና ሓሚምና ከክንዳ ንሳ ተመችዋ ምስ ባጫ ክትዕንድር ሕዚ ምስ ባጫ ኮይና ሰብ ልዕሊ ትግራይ ክትዕንድር ኣዋጅ እቶእቶ ክእወጅ ኣብ ትግራይ ፖለቲከኛ ኮይና ንሳስ ኣዋጅ እቶእቶ ኣብ ትግራይ መን ክእውጅ መንግስቲ ኣለዎ እኮ መንግስቲ ዘለዎ ዓዲ ክልቲኦም መንግስታት እዮም ናይ ክልል ናይ ፌደራል መንግስቲ እዮም ዝበሃሉ ኦኬ ብለይ እንተ ተባሂል መንግስቲ ካ ምምላስ እዩ ስሩዕ መንግስቲ ምምላስ ሙሉእ ምግባርነት መንግስቲ እቲ ኣብ ልዕሊ ህዝቢ ኣክሱም ሽሕሰብ ኣጥፊኡ ኣይ ባይ ዘ ወይ ናይ ሃይለ ዘረባ ትክክል እዩ ምክንያቱ ንሳስ ተዛረበቶ ብዛዕባ እንታይ ከም ትዛረብ ኣይፈለጠትን ክብል ትማል እውን ደጊመ እየ ነይረ ናይ ሃይለ ዘረባ ኣብዚ ጉዳይ እዚ ብዝምልከት ትክክል እዩ እተን ኣብ ክልል ዘለዋ መንግስታት ሲ እንድሕር ዳኣ ስግኣት ሓዲሩና እዩ ንሕና ከዓ ነተባዓድና ዘሎ ስግኣትን ናይ ፀጥታ ድኽመትን ክንቋፀሮ ኣይከኣልናን እንተይለን ጥራሕየን ንማእኸላይ መንግስቲ ከይደን ሓግዘና ክብላ ዝኽእላን ፃውዒት ከቕርባ ዝኽእላን ካብኡና ኣብኡ ግን ናይ ባዕላትን ዝኾነ ታስክ ፎርስ ኣለዎን ባዕሉ ከይዱ ኣትዩ ይሰርሕ ነተኡ ዘሎ ዘይ ምርጋዕት እውን ዘረጋግዕ ማለት እዩ እንተድልዮን ዝስሕባ ተዘይ ኮይኑ ግን ኦቶኖመስ እየን በቲ ሕጂ ዘሎ ናይ ፌደራል ስርዓት ማለት እዩ ሶ ታይለ ዛረቦ ዘሎ ትክክል እዩ ሞር ጌጋ ዘለዋ ብስሩን ኣብ ማእኸል ዓዲ ኮይንካ ከይድኩም ንትግራይ ከምዚ ግበሩ እናበልካ እናኣዘዝካ ኣብ ልዕሊ ህዝቢ ከምዚ ዓይነት ነገራት ምእዋጅ ኣዝዩ ኣድላይ ኣይኮነን ወይዘሮ ኬርያን ኣቶ ሃይለን ግን ብዛዕባ እንታይ እዩ ሃፐን ዝገብር ዘሎ ቢሃይንድ ዘ ሲን ዘሎ ጉዳይ ዝፈልጥዎ ተኣምር ከምዚ የብሎም ንእግረ መንገደይ ሓቢረ ክነግረኩም እተን ኣነ ዘርኣኹ መፍትት የብል ዘለዋ ንስኻትኩም ትሕሹ ሎማዓንቲ ብኣግባቡ ሓበሬታታት ኣለኩም እንታይ ይኸውን ኣሎ እንታይ ኢና ንገብር ዘለና ዝብል ዝኾነ ነገር ክህሉ እዩ ስለዚ እቲ ዘይምርጋዕ ናይ ቀርን ኣፍሪካ ወይ ከዓ ኢስት ኣፍሪካ አንስቴቢሊቲ ዝብልዎ ናይ ዘይምርጋዕ ምኽንያታት እዘን ክልተ ዓድታት እየን ተን ቅድሚ ሕጂ ዝነገርኩኹም ምስዚአን ዝተሰለፈ ዝኾነ ይኹን ሓይሊ ከዓ ነቲ ከባቢ ክቋፅሮ እየ ብዝብል መንፈስ ኣባና ህውከት ምፍጣሩ ኣይተርፍን ምናልባት እውን ትውግእ ምስ ተፈጠረ ግን ዘን ዓድታት እዚኣተን ነቲ ንስደትና ደስቲኒ ወይ ከዓ መዕረፊ ስደትና እውን ስኳስ ክኾና ዘይክእል ዓድታት እየን ክልቲአን ማለት እዩ ብዙሕ ኣብ ኣባና ዘለዎን ተቐባልነት ይኹን ገለገለ ብምሉእ ኣዝዩ ዝደኸመ እዩ ሶ እቲ ሽግር እዚ ንሕና ንፈጥረለን ኣለና እምበር ንሰን ዝፈልጦ ተኣምር የብለንን ብገንዘበንን ብሃብተንን ብካልኦትን ኢንዳይሬክት ብዝኾነ መንገድታት ኣቢለንን ፅልዋታት ዝፈጥሮ ዘለዋ ማለት እዩ ተሓንትነት ሓዲኣ ትቦ ዘላ ተሓንትነት ሓዲኣ ዝቦ ዘላ ሶ ኢኮኖሚ ይዝውር እዩ ኣይዝውርን ኣይኮነን እስኪ ናብ ጎይታጅ ሰልጠና ክንከዲና ሓወልቲ ኣክሱም ከይዲ ኣማን እስልምና ክነሱ ዘመራክስ ዝነበረ ኣብኡ ከይዱ እንቋዕ ገበርኩም ዝበለካ ሻሻሻ ተናካ ዶ ሃይለ ከምኡ ትብላይ ነበርካ ረሲዕካዮ ኣዲስ ኣበባ ዘሎ መራሒላ መራሒኩም እናሉ ውዕል ኮ ጌርኩምኩም ፕሪቶሪያ ወዲ ወረደ ካበይ ዝመፀ ዝመርሓካ ዶም ኣዲስ ኣበባ ዝተዋህበ ስልጣን ኣይኮነ ኣነ ዝገርመኒ እኳ እዩ እንታይ ስነ ልቦና እዮም ኢሎም ዘለዉ ሕጂ ትግራይ መን ሒዛ ተሪፋ ዝትሪእዎ ዘለኹም ጀነራል በቀለ من بلدي جنرال أرجع حدا تريفا تقرأ لازم نبعلج حدا تريفا درون أين دلي برت أين دلي مسواتي أين دلي وسعوج قوانا أيت تشقوننا أي بيت على وردنا له مقدر لو وسعنا له وسعوج قوانا أيت تشقوننا تجارو أين تشقوني مسل عرسو ساننا كنا الراقاقصينا آيت الكوينا آيت تنكفنا لا لمنا له مسيناينا لسلام زمارينا ليتي قاتل دوينا نحضر لنا نزمر لنا حزن نزمرينا ناقا نزمرينا لمنتاي لسلام أين تشقوان
ላዕላውነት ሃገርና ይዋሃበና ተፈናቀልትና ዓዶም ይመለስልና መሬትና ተወሪሩ እዩ መሬትና ላመረበትና ይመለሱ ተፈናቀልትና ዓድና ናባዕልና ምዃንና አራጋጉጽልና ውዕል ብሪቶሪያ ይተግበረልና ይናይና አዋጅ ሃሊ አዋጅ የብናይ ተዋዓት ይሉ ዝሱ ትክክል እዩ ናይዘን ወላዲት ዘረባ ዚአን ወርቂ ዝኾነ ዘረባ እየን ዘረባ ባይዞይ ተዛረብኦ ዘረባ ዋላቶም ምሁራት ንባዕሉ ይዛረቡ የለውን ዋላቶም ዝፈልጡ ንባዕሉ ይዛረቡ የለውን ግደፍዎ ሞት ንሕና ብዙሕ ዘይፈልጡ ዝተባሃልና ንሕና ኣይንፈልጥን ኣምላኽ እዩ ዝፈልጥ ኦፍ ኮርስ ፈላጥ ይትበል ኣምላኽ እዩ ዝፈልጥ ኢላት እኒኣ ሓፍተ ኢልን እዩ ገብረ ስላሴ ሓወይ ማለት እዩ ኤኒዌይስ እቲ ርእቶ ከም ዘለዎ ኮይኑ ግን ኣብዚ ናይ ሎም ዓንቲ ናይዘን ሰበይቲ ዘረባ ጠስምር ብኻ ዘስቲ ጉዳይ ታ እዩ ብሄራዊ ወፃዓ ክንውፃዕ ይብልናን እዩ ናይዘን ሰበይቲ ዘረባ ብሄራዊ ወፃዓ ክበሃል እንተሎ ወፃዓ ሳይንወፃዕ ቋንቋና ይወፃዕ ትምህርትና ይወፃዕ ጥዕናና ይወፃዕ ሃለዋትና ኣይወፃዕ እዚ ክንከውን የብልናን እዩ ናትና ሓቶ ሰላማዊ መንገዲ بسلامه من قدي وعلاتنا خبيرنا كنقالس كنكእል ኣለና كنملسو كنفتن كنكእል ኣለና كل زوهبنا ዝብል حساب ዘለዎን ሰበይቲን አራግፀኔን ዛረባ ዘለዋ ዘንጨጭብ ዘሎ ብኸም ተተረዲኦን ከዓ ውጽኢት ክህሉ ከም ዝኽእል ክነግረኩም ኢለ ማለት እዩ ጽቡቕ ውጽኢት ከም ዘለዎን ጽቡቕ ረዲት ከም ዘለዎን ነገረ መንገደይ ኣነውን ሓቢረሎ ከምዚ እንዝበላዶ የድሊ በአግባቡ ምንም እንደልዮ ነገር የብልና ንሕና ሕጂ እዚ ይክበረልና ዘሎ ወይና ንብል ዘለና ወይል እስኪ ቀደም ሕጂ ነብስሄር የማነ عارف እዩ ማለት እዩ እዚ ሰብኣይ ዝዛረቦ ዝነበረ ዘረባ ብዙሓት ሰባት የማነ ኖኪያ ብዝባሃልዮም ዝፈልጥዎ ኖኪያ ይሰርቕ ነይሩ ናይ ተምሃሮ ወዘተ ዝብል ጸለመታትን ጠቐነታትን ከም ዘለዎ ይፈልጥ ያነ ማለት እዩ የማነ ኖኪያ ዝብሉን ካብ ይወጽዎ ትሹም ይባሃል ነይሩ ነብሲ መሐረብ ኤንዌይስ ቶም ዝዛረቦም ዝነበረ ዘረባታት በትሽዑ እዋን እዚ ባንዳ እዩ እዚ ጽግዕተኛ እዩ እዚ ግዳም ሓደር እዩ ነብሱ ዝሓደር ወዘተ ይባሃል ቃል በቃል ክረአያ ከለዋ ግን ሓቅታት ከም ዘለዎ እዩ ኮፍ ቢሉ ዝዛረብ ሰብኣይ እዚ ማለት እዩ ተዝነበረ ህይወቱ ኣነ ብዙሕ ይፈልጦን መምህር ከም ዝነበረ እዮም ዝዛረቡ ሓቅ ዳሓሶት ወን ተመልእኽታቱ ብድሕሪኡ ዘሎ ዳሕርዲ ተነዚሑ ንዑን ምጽላም ድዩ ብስሩን ኮሜዲ ነይሩ ማንነቱ ኣይፈልጦኒ ሓቂ ዝዛረብ ዘለኹ እንተኾነ ዘረባታቱ ክሰምዕን ከለኹ ተን ዘረባታት ወሰንቲ ዝኾና ዘረባታት እየን ማሃርቱውን እየን ከዓ ንግረ መንገድን ማለት እዩ ጽቡዓት እየን ተን ዘረባታት ወዲ 18 ዓመት ወዲ 20 ዓመት እንተሃልዩ ዝዓሻ እዩ ኣይገብሩን እዩ ህዝቢ ትግራይ ውልከም ታዝወልኽካ ሰላም ይዝደሊ ምስ መኒና ክንዋጋ ምስ መኒና ስቲ ምስ ምሓራይና ክንዋጋ ምስ ኦሮሞድና ክንዋጋ ታይ ዘባእሰና ንምንታይ ኢና ንዋጋ ኣበየናይ ብሄራዊ ጥቕሚና ተገኒና ኣበየናይ መንጥልና ናትና ብሄራዊ ጥቕሚ ዝመንጠልና ኮን ኣይባዕልና እዩ ኣዋዕትዮም ኮ ዝመንጠልና فتح كاين ركب سلام كاين ركب معارنت كاين ركب زغورناكو مرحت حواتيهم 30 عامات امحراي دم حدير وا تግራይ አዴታት በመሬተን ዝበخ ያዘለዋ امحراي دم مصي محدير لا بلا منيلك صقصق لا بلا هاير سلاس صقصق اب 30 عامات كسوم تاي سريحهم تاي غيروم لاسكن تግራይ نسومن عليتهم مقاله جي بلاس 20 لعل الثلاث سرحو تግራይ حريف الله مالته يكون اينا حرستاي تግራይ يسك بزمنه وحشا حرسه اسك حزاي بعراي اي بعد ግን حرس ዘሎ صبو تخكلኛ ዝኾነ ዘረባ ናይ እዚ ኸ ተመሳሳሊ ኮም እዩ ሓቂ ይዛረብ ኢለኩም ተን ሓቂ እዩ ከፍኮፈ ቢልወን ምንም ዝተፈለየ ነገር የብሉን ሕጂ ግርባ ይግልል ኣዶ ትግራይ ብኸቦ ሓው ተቃጽል ተመሳሳሊ እዩ ፊውል ዝባሃል የለ ነዳዲ ዝባሃል የለ ኤሌክትሪክ ዝባሃል የብላ እታ ቅድሚ ዝኾነ ዓመታት ሞስት ፕሮባብሊ ቅድሚ ዛ ዘላ ሕጂ ትግራይ ትብል ዘላ ሹም ንባዕሉ ቅድሚ ምስራታ ኣጋዚያን ኳላት ነበር ولا زخونه مدرب بحر تنبر تقلالا خصماويان ولا ينبرو شعو most probably بسرون زحاشه مسارح قدم كنبر كم زغلي انا زطرطر بناتي وغن بناتي كايدا تناي قدم زحاشه خم زنبره بتي ناي سنه هنصا كالوت قرض ارطكواس زبلص كم زنبره تكنولوجي يامن نبر تناي حجي زولو يبلص كيتبلون بزحات سبات كوم إلهم كما غوت يخول يوم من الوقت ግን زي رايكون خوينا ወይ ካ ትምርቱ ዋት ኤቨር بكل مدى يزب زلو سو እቲ ጠቅላላ ነቲ ናትና ማሕበራዊ መሰረት ዘናግዕ ስርዓት እዩ ጠቅላላ ሕጂ ተመሰሪቱ ዘሎት ናይ ውድ ሕወሓት ዝኾነ ናይ ሶሻሊስት ናይ ግዛዕም ዝዓየ ዲሞክራሲ ወዘተ ዝብፍላይ ኣብ ሕወሓት ዝምራሕ ማለት እዩ ቀዳምነት ገይሩ ብኡ ዝመሓደር ስርዓት እሲ ነቲ ናይ መሰረታዊ ክብርታት ናይ ህዝቢ ኣዝዩ ዝተንከፈን ብጣዕሚ ከዓ ናብ መሬት ዘወረዶን ዝሕፈረን እዩ ማለት እዩ ብዝተፈላለዩ ካልኦት ከባቢታት ብቃልሲ ወይ ከዓ ዘመናዊ ትምህርቲ ወዘተ ዝበሃል ነገራት ካልኦት ስጉም ኣቢሉ ዝኸደሎም ጉዳያት ኣለው ኣብዚ ጉዳይ እዚ ማለት እዩ ኣብ ዲሞክራሲ መንቃሕ ገለገለ
እዚ ግን ብምልኡ ካብ ባዕዳዊ ዓደታት ወይ ካብ ካልኦት ሃገራት ተለቂሕና ዘምፃና እምበር ትምሕደራው እንተኾነ ሕግ እንዳባን ስርዓት እንዳባን ካብኡ ዝበቆለን ነቲ ሕግ እንዳባ ኣማዕቢሉ ነጎልቢቱን ብዘመናዊ መልክዕ ዝቀየረን እውን ኣይኮነን ኮፕ ተገይሩ ዝመፀ እዩ ስለዚ ኣብ ልዕሊ እቲ ህዝቢ ከም ሸኽሚ ተፃዒንዎ ኣሎ እቲ ህዝብን እቲ ስርዓታትን ወይ ከዓ ዝመፁ ዘሎ ፖሊስታትን ከዓ ንዘለኣለሞም ከይተራዳድኡ ከምዚ ድኻን ዕዳጋን ከይተራኸቡ ይነብሩ ዝበሃል ንዘለኣለሙ ይኸደሎ ማለት እዩ እዛ ሰዋይ ከዓ እቲ ውድቀት ኣጋጢሞ ኣብ ሓሸዋ ዝተሰርሐ ገዛ እዩ ሕፅር ብዝበለ መልክዑ ምርዳእ ዝከኣል እቲ ስርዓት እሲ ኣብ ሓሸዋ ርእሲ ደቂ ሰባት ዝተሃነፀ እዩ እተሃነፀ ገዛ ኢልኩም ሕሰብዎ ሶ እቲ ህዝቢ ንኽርድኦ ዋጋ ይኸፍል ኣሎ ንዕኡ ዋላ ይረዳእዮ ዋጋ ይኸፍል ኣሎ ለውጢ ከምፅእ ዶ ይኸውን ኢሉ ሓሲቡ ዋጋ ይኸፍል ኣሎ ነይሩ ሕጂ እውን ክኸፍል ይኸውን እዩ ንቐፃልታት ኣይፍለጥን ማለት እዩ ግን እንተኾነ ኣብ ተዓዲ እንታይ ለውጢ ኣምፂት ኢልኩም ኣደይ ክሳብ ሕጂ ኣብኡ ወላ ተመሳሳሊ ብግርባ እያ ትግል ማይሲ ግርባ መፅዓነ ማይ ገይራ እያ ሕጂ እውን ኣድጊ ወዘተ ዝበሃሉ እዮም ዘለዉ ቀረብ ናይ ማይ ቀረብ ናይ መብራህቲ ወዘተ ገለ ዝበሃል እዚኦም ብምልኦም እውን ኣዝዮም ድኹም ኣብ ዝኾነ ትሑት መነባብሮ መብዛሕትኡ ግዜ ድኹዕን ከብቲ ዒባ ዝሸነትሉ ከብትን ከብቲ ዝሸነትሉ ሩባን ሰብ ዝሰትየሉን ከባቢታት ተቀራራቢ ዝኾኑሉ ቦታታት ዳርጋ መብዛሕትኡ ቦታት ረኽቦ እዩ ሶ እቲ ለውጢ እቲ ዓበይቲ ለውጥታት እቲ ሜጋ ፕሮጀክትታት ብምንታይ ደረጃ እዩ ነቲ ዓድና ለዊጥዋ ማለት እዩ ብፍላይ ካብ ዓይነት ትግራይ እስኪ ኣየናይ ሜጋ ፕሮጀክት እዩ ነቲ ዓዲ ለዊጥዋ ኣለዉ እዮም ናይ ትእምት ትካላት ዝበሃሉ ናይ ኢፈር ትካላት ዝበሃሉ ብጣዕሚ ዓበይቲ ጃያንት ዝኾኑ ንምውድዳሮም ንባዕሉ ኣውት ኮምፒት ክትገብሮም ዘይትኽእል ማለት ነቲ ፕራይዝ ሲሊንግ ዝብልዎ ማለት እዩ ነቲ ተመን ዋጋ ዕዳጋ መንግስቲ ዘቕምጦ ንዕኡ መሰረት ገይሮም ፕራይስ ኮንትሮል ብዝኾነ መንገዲ ነቲ ዕዳጋ ክንቀሳቀሱ ዝገብርዎ ኣለዉ እዮም ንሳቶም ኳ ክትናሓንሓሎም ዘይትኽእል ብኳንቲቲ ይኹን ብዋጋ ይኹን ካብዚ ጉዳይ እዚኣቶም ከዓ ጃያንትስ ወይ ከዓ ሞኖፖሊስ ኮይኖም ነቲ ህዝቢ ብተመሳሳሊ ነቲ መንእሰይ እውን ዳርጋ ብዓድናሲ እንታይ ክስራሕ ከም ዝኽእል ንባዕሉ ዘይፈልጥ ሰብ ውሕድ ኣይኮነን ብቁፅሪ ማለት እዩ ሶቶም ዝግምገሙ ዘለዉ ጉዳያት ንጹራትን ርዱኣትን ሩእያትን እዮም ነይርና እኮ ምዕባለ ዝጠፍእ ክንብል ከለና እውን ሓቂ ክነግረኩም ንወልዓሎም ንሰትየሎም ኣይነበርናን ኢለ ኢኹም ማለት ከምኡ ንብል ዘለና እዎ ጠፊኦምናን ዓንዮምናን ስለ ዝኾነ ኣብቲ ዝሓለፈ 3 ዓመት ውጊእና ከምኡ ንብል ዘለና እምበር ንዝተወሰኑ ውልቀ ሰባት እውን ተዓንዮሞም ኣይፍለጡን እምበር ንዓና ሕጂ እዚ ጠፊእና ኢልና ክንዛረብ ንባዕሉ መሕፈሪ ኮይንና ኣሎ ማለት እዩ ሞት ሕፁይ ኮይንና ዘሎ እዞም ጉዳያት እዚኣቶም ኣይተስተኻኸሉን እዮም ኣይተመዓራረዩን እዮም እዚኣቶም ሒዝካ ኢና ውግእ ሕጂ እውን ክእቶ ተመሳሳሊ ኣብ ልዕሊ ድኽነትን ምሽማት ማለት እዩ ንቐፅል ኣብዚ ዘለዉ ሰራዊት ሓይሊ ሰራዊት ከዓ ዝዛረብዎ ዘለዉ ማለት እዩ ውፃእ ኢሉ ይሰጎካ እሞ ብግፍዒ የዋርደካ እሞ ገዛይ ከኣቱ ተበልካዮስ ደላይ ኩናት ደላይ ነገር ዝብለካ እንድሕር ኮይኑ እሞ ንኸምዚ ዝብል ድማ ዝድግፍ እንድሕር ሃልዩ ኮይኑ ተዓቢ ጥልመትን ክሕደትን ኣብዚ ይዝርአ ስለዚ እንዳማትና ክነኣቱ ይበልናን ገዛና ክነኣቱ ኢና ንብል ዘለና ገዛና ንክነኣቱ ከምቲ ዓንትዎ ተባህለ ሓንቲ መዓልቲ እያ ተድሊ ነይራ ፈቃደኛታት ተዝኾኑ ድሌት ተዝህልዎም ናይ ሓንቲ መዓልቲ ስራሕ እያ ንዓና ገዛኹም እተው ነቶም ዘይገዝኦም ዘለዉ ድማ ንገዛኹም ኪዱ ምባል እዚኣ ክትከውን ስለ ዘይደለይዋ 5 ዓመት ሙሉእ ኣብ ዝበረኻዚ እዚኣ ብሰላም ተኮይና ጽቡቕ ብሰላም ተዘይኮይኑ ግን ናብ መረባትና ናብ ቦታና መምላስና ኣይተርፍን እንኳን ናብ ኩናት ናወራ ስለዚ ንሕና ንገብሮ ዘለና ውግእን ኩናትን ናብ መረበትና ንክንምለስ ኢና ዝብል መግለፂ ሒዙሉ ዘሎ ንሕና ክምሉስና እንተዝኾኑ ቶም ኣካላት ብሓንቲ መዓልቲ መመለሱና ነይሮም ምክንያቱ ዘይገዝኦም ዝኾኑ የውፅዎም ሰብ ገዛ ዝኾንና ከዓ የእትውና ሓፃር ሓንትን ክያንትን ከምዚኣ ተዝገብሩ ነይሮም ናብ ከምዚ ዓይነት ጉዳይ ወደቕና ነርና ግን ከምኡ ስለ ዘይገበሩ ኢና ናብ ውግእና ኣቱ ዘለና ዝብል እዩ ተረዳዲና ዶ ሓቂ ከዓ ናታ ዘረባ ማለት እዩ እታ ናይ ኣብ መንጎ ትግራይ ዘላ ምክንያት እሲ እታ ክፍቲ ክሳብ ሕጂ እውን ዘላ ምክንያት ሓንቲ ስደተኛ ተፈናቀልቲ ዘይምምላስን መረበቶም ክሕዙ ዘይምግባርን እያ እዚኣ ከዓ ሌጂቲሜት ዝኾነት ሕቶ እያ ማለት እዩ ከም ሕቶስ ኩሉ ግዜ እናተሓተተት ዝፀንሐትን ክትምለስ ዝነበራን ጉዳይ እያ ማእኸላይ መንግስቲ ነዛ ጉዳይ እዚኣ ዘይምልሳ ንዕኡ ኮምፓራቲቭ ኣድቫንቴጅ ኣለቶ እያ ስለዚ እቲ ካልኦት ከባቢታት ከምኡ ዝዓይነቱ ቴንሽን እንዳፈጠረ ኣብኡ ነንባዕላቱ እንዳተሃላለቀ እንዳተዋገኡ ምስ ሞተ ምስ ሃለቀ እንታይ ክገብር እኳ ከም ምዃነ ይፍለጥን እዩ ግን ሽዑ ወይ ነዊሕ ዓመት
نوي عمت ممرحسي كساولو ما أمرهم زلوا سبات كم زلوا يزرد أن زلوا مالتي كم زناي قدم نبر 4 عام سلومون نجيس داويت نجيس قال كم أي من قاس حلمتات دليتات زلوا مريحنتات الله زاسواي كمقصلتا ناوتيو امبر ولا حنت نجار يقولن حدا من قسم مسريت كايو تمرحو نسوسن عامتات كأتم حدر كم نيلسون مانديلا أبو ديمقراطي خوينكا تقاليس كذب هاي بسلامة من قد تراخب زيت زغون نيرو قرم يخون نيرو مالتيو قتل كنا بلينا وين يحتاج هو تاخذ بقى كل يري هو واحد عزم انا ورا مرعونه يكدنا شنبيارنا وغ ناتو انت انا غيركاي مغنيا سللك سلتودلك طرحسي نو حويت اكل زليلك كا نسخنا تخوصك الخيل مفتح خمطلك الخيل كعوتك الخيل مرحنته قدمي خام هلاو ترادتني كتردخل اذن حوحات حسكا ناو كينات نتاو حوحات حسكا ناو قرنت نتاو ساعه دي كولكتيف سوسايتي حاول بك عرس خامط فاي قال وين ترجم يوم تردخل هذا قال لي هو حتى ما يبغى يتملش معات بداتني وانا هو خملش له ولا سو خنق قال سنينا كل عينت قال سنقبرنا تخكل قلت قال سسو لمرحه بابليك كونفيدنس لله ينسير هو حد يخونس هو حد يوليس درون لو خمس هو حجي نس زبل تقالسي عندنا يكون زبل شويت تقالسي ندولي اينا تقالسي هو خنقالس لنا اي جن مريحين ودب يبولون حزب تግራይሲ حيال كوينس مريحነት زيبሉ ዝተረፈ እዩ እዚ ማለት እቲ ናይ ቀደም ዝነበረ ምስላ ኣብ ልዕሊ ህዝብና እዩ ዝርአ እዩ እቲ ሓደ አንበሳ ነሻሓተ ናብስ ሓደ ከልብ እንተመሪሕዎምን ነሻሓተ ሓደ አንበሳ እንተመሪሕዎምን ዘሎ ለውጢ ኣብዚ ናይ ህዝብና ግን አጸቢቆ እዩ ዝርአ ዝብል እዩ ወአሻሓተ አንበሳ እንተለው ከልብ ተመሪሕዎም ምንም አይዕወቱን ዝብል ሶት መሪሕነት ፌል ምስ ገበረ ዋላ ሁሉ መናብስ ይኾኑ ህዝብ አንበሳ እዩ ከም ዝልክዕናይ አርሴናል ገጢሙና ዘሎ ናይ ስልጣን ክፍተት ማለት እዩ ክቡራት ወፍትዋት ዘንጋላት ዓና ዘሎ ማለት ጽቡቅ ሓራይ ይንዕቁ ሃዮም አታህዝቢ ይብለና ለስኪ የለውም ነገር ፕሮፓጋንዳ ስሕዎ ዓቢ አዲስ አበባ ዓቢ አስመራ አዲስ አበባ ዓቢ መቀለ ይረአዩ ዓቢ ብልጽግና በዓል ይፈጠዩ አማጋል ሓደ ድሮን ሙዳቅ ኖርማል እዩ ለሚዱ ወህ ትግራይ አዲስ አበባ ሓደ ድሮን ሙዳቅ አይለመደን ህዝብ አዲስ አበባ አይለመደን አፍሪካ ህብረት አይለመደን አሜሪካን ኤምባሲ ይፈልጥ አይለመደን ዝኩልዚ خጋጥም ደኸል we never know ይሃፓ never know እንታይ አንድ ሕርክ ጋጥም ዝኽእል ምዃኑ ዘይ ምዃን ዳ we never know ዳ ኩላና ንፈልጥ እንዲና ማለት ከጋጥም ይኽእል ይኽእልን አይንፈልጥን ዝብልስ ሒስካ ዘራት መጽ ከጋጥም ይኽእል አይክእልን ከጋጥም እንዲዩ most probably most likely ይባላል probability ከተማሃር ከለኻ most likely ይባላል probability ሲ more than 50% ዝሆን ማለት እዩ probability possibilities ይባል ነገር አለ probable ማለት ሓደ መምህርና እንታይ ብለና ነይሩ መሲልኩም ሲስተም ዝኾነ ናይ ሲስተም ፌሊየር ወይ ከዓ ቶታል ዕንወት ውድቀት ናይ ሓደ ሲስተም እንድሕር 0.5% ወይ ከዓ 0.000 ምናምን ፐርሰንት እንድሕር ዝብል ኮይኑ እዛ ፐርሰንት እዚኣ ማዓዝ ሃፐን ትኸውን ኣይትፍለጥን እምበር ከም ትኸውን ሓንቲ ግዜ ስለ ዝተፈለጠት ይኹም ዝወፅዋ ዘሎ ስለዚ ነቲ ግዜ ንሱ ክትንቀቆ ትቀለለካ አይ እዚ ክኸውን ዘይክእል ነገር ይልካ 0 ነጥታት ገለ ስለ ዝኾነ ኢልካ ትገድፎ ነገር ክኸውን የብሉን well some time it will happen ማለት እዩ በቃ ዝኾነ ኣብ in the future ሲ ኣብ ዝኾነ እዋን happen ክኸውን እዩ ሶ እዛ ስዋይ ከዓ ዝኾነ ቁፅር ተቐሚጡሉ ዘሎ በቃ ክረጋገጽ እዩ ማለት እዩ ዋላ ብግምት ይኹን ዋላ probability كم نحر كون كوينو نتهزو نعقت اللهم تمرحتنا مال بتغللهم يزرد انه كلهم كتماتات كايوارا درو مالتي ابزي زودق اي دحان قدف بقى حجي خنحالفو اينا اشي زي غاتا يبلنا ما زي ايهاباز بحالو نا ኤርትራን ናይ ኢትዮጵያ አካል ኢያይሎም የምዛአምኑ ቶም ኢሃፓዝ ባህል ናይ ቅድም ሕጂ ኖር እንታይ ሎም ዳኻ አምኑ ዳንሳቶም ዳ ቀደም ወይ ኮሚሎም እንዲዮም ዳአመኑ እንዳተዋጉኡ ነሮም ዘላለም ማለት እዩ ምንም ናት ስለዚህ ኢትዮጵያን ለማዳከም የተሸረበ ሴራ ነው ብሎ ስለሚያም ስለዚህ እዚ እዩ ተቀጽሉ ዘሎ ፈኸራ ንኸደለና ጅሮች በሙሉ ወታደር የሚወዱት መልካም እድል በሉልኝ ጉዞ ወደ ያሰብ ይሉ ሲል በቃ ዚዋላት ሹመን ወዓል ወደ ያሰብ ይሉ በቃ ቡን ኸደለና ይዝብለና ዘሎ እዚ ኻ ማለት ንኸደለና ይዝብለ ሰላም እንግዲ ኣብዚ ኻ አንታና ማና ዲዮም ዘሎ ኻ ዝብልና ማለት ጻንቆ
ቆልዑ ዚኦም ካብ ተጠቅሙ በስመ አብ ወወልድ ወመንፈስ ቅዱስ ዕሸላት እዮም ናይ ባሕቂ ተራእይ ይፈልጥን ዕሸላት ናትዩ ዝብሉን እዮም ሕዚ መንግስቲ ኢትዮጵያ ተሰምዖ ለካ ብተደጋጋሚ ኣብ ሚድኦም እውን ዳርጋ ናይ ኩናት ጎስጓስ እዮም ዝገብሩ ኣለዎ ኣብዚ ዘለዉ ሰባት ዳርጋ ናብኡ ዝኸይ ዘሎ ተሰምዖ ለካ ዳርጋ ከምዚ ኮይኑ ዋላ ነቲ ዝርእይዎ ዘለዎ ነገር ኣይኣምንዎን ትጣጣ እናመፀና ኣለዎ ዳርጋ ግዛዓም ዛዕገለ በለ እንዳበለታ ትዛረብ ስኢሎም ዚኦም ቅዙዙ ዝብሉ ማለት እዩ ኢንተርቪውታት ታይዚ ዳርጋ እንዳበልኪ ኣይተወዲእ ክብርትን ፍቱትን ሓፍቲ ሃበን ዝኸውን ዘሎ ማለት እዩ ኣብዚ ከባቢታት እዚ ውግእ ዝካየድ ዘሎ ቶም ነቲ ብቅፅበት ከጥፎም ዝኽእል ዘሎ ሓይሊ ምግጣሞም ኣይተረፍን እዚ ስነ መጎታዊ ተፈጥራዊ ተሓንቲ ክፍጥንዋ ዝኽእልሶም ህዝቢ ኤርትራን ህዝቢ ትግራይ እንድሕር ተዋጊኡ ነዚ ዕድል እዚ ተጠቒምካ ንህዝቢ ትግራይ ምሳኻ ኣሰሊፍካ ነንሓድሕዶም እንዳዳመኻ ከም ዝርመሱን ከም ዝፅንቀቁን ምግባር ንሳቶም ዝተዳኸሙ ሽዑ ንስኻ ከዓኒ ዓቕምኻ ምፍታን ትበሃል እያ እዚኣቶም ኣብ ዝተሳነይሉ ግን ክትፍትን እውን የብልካኒ ዝብል ተእምሮኦም ማለት እዩ ኤርትራን ትግራይን ኣብ ዝተሳናያሉ ኣንፃረን ኩናት ክኸፍት ኢሉ ዝመፅእ ኣካል ኣሎ ተኮይኑ ጠቕላላ ኣይጠዓየን ኣሎ እምሩ ስሒቱ ኣሎ ምክንያቱ እንታይ ከም ዝፅበየሲ ይፈልጥ በትናቶም ቋንቋ ክንዛረብ ተኮይና ሕጂ በትናቶም ናይ ፈኸራ ቋንቋ ክንዛረብ ተኮይና ህዝቢ ኤርትራን ህዝቢ ትግራይን ሓቢሩን ተወፊሩ ይትረፍ ዳ 4 ኪሎ ገለመለ ዝበሃል ማእከላይ ምብራቕ በሎ ወላ ኣፍሪቃ ምሉእ ክበፅሕ ይኽእል ሕጂ ዝሓየለ እዩ ክልቲኡ ዝብል እዩ እዚ ከባቢታት እዚ ሓያል እዩ ዝብል እዩ እሺ ኣብዚ ከዓ ከምዚ ጎደና መንገዲ ፈራሕ ነዳይ ስስዑ ዘተ ዝብል እንታይ እዩ ኢሎም ቃለ መሕትት ይገብረሎም መንገዲ መን እዩ ፈራሕ ነዳይ ስስዑ ዝብል ሲ እንታይ ንመን እዩ ኣበይ መራሕና ያነይ ተዓዲ ኢሎም ኣይ ባይዞይ ጠቕላላ ክሪኦ ከለኹ ሕጂ ሰነፍ እስኪ ስስዑ ነዳይ ዝመርሓ ሃገር መን ትበሃል ይባይ ደሓን ህፃውንቲ ቆልዑ ከምዚ ትሪኦም ዘለኹም ሕጂ ካብ ማኣዲ ትምህርቲ ገለን ነበርያ ነበረ ገለ ዘይወፅሑ ንባዕሉ ናብ ከምዚ ጉዳይ ኣትዮም ኣለዉ ንመፅናዕቲ ኤርትራ ዝተመለሱ ተምሃሮ መውፅእ ፍቃድ ስኢኖም ኣለዉ ካኣቱ ክወፁ ኣይከሉን ከፅንዑ ወይ ከዓ ዝኾነ ሪሰርች ክገብሩ ናብ ውሽጢ ዓዲ ዝኣተዉ ተምሃሮ ክምለሱ ኣይከኣሉን ዝብል ከዓ ብተመሳሳሊ ዝዝረብ ዘሎ ጉዳያት እዩ ጠቕላላ ናይ ሎማዓንቲ ቪድዮ ነዚ ዝመስል ነይሩ ሕፅረ ኣቢለ እቲ ክትረኽቦ ትኽእሉ ጠቕላላ ትሕዝቶ ናይዚ ቪድዮታት ኣብ ዓለም እንታይ ተገብረ እንታይ ተባህለ ንዓና ብምንታይ ፀልወና ኩላ ማለት እዩ እስከ ቀልል ብዘበለ መልኩዕሲ ብከምዚ ዓይነት ጉዳይ ክቐርበሎም ኢለ ኣቕሪበልኩም ኣለኹ ክቡራትን ፍትዋትን እንድሕር ዳእቲ ቪድዮ ደስ ኢልኩም ኮይኑ ሓሳብኩም ግለፁ ርእቶታትኩም ፀሓፉ ደስ ተዘይበለኩም ከዓ ደስ ዘይብል ርእቶ ፀሓፉ ልዋም ቀነ ክኾነልኩም ግን ይምነ ቻው ደህና ቀኒውታ ጉድ ላይት ደሕና ሕድርታ ሓዋተይ ማለት እዩ